ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣምላኽ ይመስገን ዝወደይ፣ ከመይ ኢልኩም ኣምሲኹም? ብርክኻ የጽንዓዮ ዝወደይ ብሩኽ። የቐንየለይ፣ የቐንየለይ። እናበሉ ነታ ዘጨበጦም 100 ቅርሺ ኣብ ጅብኦም ብምእታው ቀልጢፎም ናብቲ ማዕጾ ናይቲ ሆቴል ጎየዩ። ወዲ ረዛን ናብታ ኣብ ቀዳማይ ደርቢ ዝሓዛ ክፍሊ መፍትሕ ከፊቱ ምስ ኣተወ፣ እታ ደድሕሪኡ ዝኣተወት ረዘነት ማዕጾ ከይዓጸወት ዘሊላ ተጠምጠመቶ። ዘየላቡ መጥቃዕቲ ብምውሳድ ከኣ እናደፍአት ናብቲ ንጹፍ ዓራት ኣውደቐቶ። ወዲ ረዛን ዋላ ሓንቲ ቃል እውን ትኹን ንኽዛረብ ዕድል ብምኽላእ ከኣ ንኽልቲአን ከናፍሩ ቀያይራ እናመጸየት ክትውሕጦ ደለየት። ብቐጥታ እውን ነቲ ወዲ ረዛን ለቢስዎ ዝነበረ ካምቻ መላጉሙ በናጢሳ ደርበየቶ። ኣቲ ረዛን ሓፍተይ፣ ኣቲ ጽንሕባ፣ እቲ ማዕጾ እኮ ጋሂሉ እዩ ዘሎ። ብምባል ማዕጾ ክዓጹ ምስ ተንስአ ቁሩብ መተንፈሲ ረኸበ ወዲ ረዛን። ወዲ ረዛን ማዕጾ ዓጽዩ ክሳዕ ዝምለሳ ነቲ ለቢሳቶ ዝነበረት ብጫ ዝሕብሩ ረጒድ ጎልፎ ኣውጺኣቶ። ወዲ ረዛን ፍሽኽሽኽ እናበለ ቅርብ ምስ በላ ድማ ንኽልቲአን ኣእዳዉ ስሒባ ኣብ ኣጥባታ ኣንበረተን። ነተን ከም ዝበሰለ ሜለ ክትሪአን ልብኻ ዝማርኻ ውልዶ ጥባታ ክልተ ሰለስተ ግዜ ምስ ዳህሰሰን ነቲ ኣርኒቡ ሒዝወን ዝነበረ ረጅቤቶኣ ክፈትሕ ኣእዳዉ ናብ ሕቖኣ ኣሕለፈ ወዲ ረዛን። ወዲ ረዛን ንረጅቤቶ ረዘነት እናፈትሐ፣ ረዘነት እውን ቁልፊ ወዲ ረዛን ክትፈትሕ ጀመረት። ወዲ ረዛን ንረጅቤቶኣ ፈቲሑ ስለ ዝቐደማ ድማ ብኽልቲአን ኣእዳዋ ኣትሪራ ሓቖፈቶ እሞ ኣፍ ልቢ ንኣፍ ልቢ ተላጊቦም ከንፈር ንኸንፈር ተነኻኸሱ። ልብ ወለድ ዛንታ ወዲ ረዛን መበል 66 ክፋል። ቁሩብ ጽንሕ ኢሉ ወዲ ረዛን ነቲ ረዘነት ለቢሳቶ ዝነበረት ጸሊም ዝሕብሩ ቱታ ስሒቡ ኣውጽኦ እሞ ኣብቲ መንጉዳ ኣርሓ ገመል ዝመስል መቐመጫ ቀስ ገይሩ ብየማናይ ኢዱ ጠብ ኣበላ። ከምቲ ኩራራ ዓርኩ ዝበሎ ከም ኩዕሶ ጥልያን ክሰራሰር ምስ ረኣዮ ኸኣ ፍሽኽ በለ ገሪምዎ። እዋ፣ እንታይ ኮንካ ደኣ ስሒቕካ ማቲ? ሓተተት ረዘነት ትኩር ኢላ ዓይኒ ዓይኑ እናጠመተት። ሓደ ነገር ዘኪረ ረዛነይ ብምባል ፍሽኽ በላ። እንታይ ዘኪርካ ደኣ? ኣይንገርን እዩ ኢሉ ምስ ሰዓማ ኸኣ ሕቶኣ ረሲዓ ከናፍሩ ክትመጽዮ ጀመረት። ወዲ ረዛን ብድሕሪኡ ነቲ ረዘነት ቁልፉን መላግሙን ዝፈትሓቶ ባጊ ስረኡ ኣውጺኡ ሓቖፋ እሞ ከም ቆልዓ ኣብ ኣፍ ልቡ ልግብ በለት ረዘነት። ሰብነት ክልቲኦም ምስ ተጻለቐ ማለት ምስ ተላገበ ኸኣ ኣካላቶም ረሲኑ ሙቐት ነብሶም ተወሃሃደ እሞ ብሓባር ፍሽኽ ኢሎም ተጠማመቱ። ኣታ ማቲ ሓወይ፣ በለቶ እታ ጸጋማይ ምናት ወዲ ረዛን ተተርኢሳ ሕቖኡ ትድህስሶ ዝነበረት ረዘነት። ኣቤት ረዛነይ ኢሉ ንኣፍንጫኣ ብኣፍንጭኡ ትንክፍ ኣበላ። ብሓቂ ዲና ክንፈላለ? እንድዒ እቲ ረዛን ሓፍተይ፣ ልዕሊ ዓቕመይ ኮይነኒ ምንም ክገብር ኣይከኣልኩን። እንታይ ኮይንካ ዘይትገብር? እንታይ እሞ ክገብር ኣቲ ረዛን ሓፍተይ? ዋ፣ ስለ ዝገበርካ እንዲና ተራኺብና ዘለና ታማቲ። እሞ ምርኻብና እንታይ መፍትሒ የምጽእ? እሞ መፍትሒ ከም ዘምጽእ ክንገብሮ ኣለና እምበር። ብኸመይ? በቃ እንድዒ፣ ወላ ትንእሰኒ ባባ ተስፋ ክቖርጽ። እ? ኣቲ ረዛነይ፣ ዘይኮን እባ ኣይትዛረቢ። ካብ ክልቴና ዝውለድ ቆልዓሲ ኣዲኡን ኣቡን ቀሲኖም ብሰላም ዘዕበይዎ ክኸውን ኣለዎ እምበር፣ መሸመቲ ሰላምናን ቅሳነትናን ክኸውን የብሉን። እዋ፣ እሞ በቃ ንበይነይ ብባባ ካብ ዝጠፍእ ንስኻ ሒዝካ ንጥፋእ ማትየ። ናበይ ኢና እሞ ክንከይድ ኣቲ ረዛነይ? እንድዒ እታ ማትየ፣ ምሽ ናብ ሱዳን ዝወስዱ ላጅን ዶ ሳጅን ዝብልዎም ሰባት ኣለዉ። ንዓቶም ዘይትሓቶም ዋላ። ኣበይ እሞ ክረኽቦም እየ? በሊ እስከ ደሓን። ጽባሕ ደልየ ወይ ሓቲተ ክረኽቦም ክፍትን እየ። እወ፣ ግን ክልተ መዓልቲ ጥራይ ተሪፈናኒ ከም ዘለዋ ኣይትረስዕ ማትየ። በቃ ደሓን። ድሕሪ ጽባሕ ለይቲ መጽየ ምስ ወሰድኩኺ ናብ ገዛኹም ኣይትምለስን ኢኺ። ክሳብ ካብ ኣስመራ ዘውጽኣና ሰብ ንረክብ፣ ኣብዚ ሆቴል ተሓቢእኺ ክትጸንሒ ኢኺ። ስለዚ እኹል ገንዘብ ተማልኢ ረዛነይ። ሕራይ ጽቡቕ ማትየ። እቲ ዝእውደካ በል ሃበኒ ሕጂ። እ? ህዋ፣ እንታይ ትእውድኒ ዲኻ ረዛነይ? ተገሪሙ ሓተታ ወዲ ረዛን። ዋ፣ ምሽ ደሓር ዳብል ገይረ ክህበኪ ኢልካኒ ብቴሌፎን? ኣሃ፣ እቲ ምስዓም ድዩ? እንታይ ዳብል ጥራይ ደኣ? ኣርባዕተ ዕጽፊ እምበር። ብምባል ሓቒፉ ክስዕማ ጀመረ ወዲ ረዛን። ብኡ ዝጀመርዎ ዳግማይ ቅልስ ፍቕሪ ኸኣ ከም ወትሩ ብዓወት ወዲ ረዛን ተዛዘመ። ረዘነት ብድኻም ኣላሺላ ኣእዳዋ ንየማነ ጸጋም ዘርጊሓ ዘግ በለት። ወዲ ረዛን ምስ ሓቖፋ ኸኣ ብኡ ገይሩ ድቃስ ወሲድዋ ኣስቀጠት። ወዲ ረዛን እውን በቲ ኣጋጢምዎም ዝነበረ ናይ ምፍልላይ ሓደጋ ክሓስብ ከይተፈለጦ ድቃስ ስለ ዝወሰዶ ብኡ ንብኡ መሬት ወግሐ። ንንግህኡ ብሓባር ነብሶም ማይ ተሓጺቦም ክዳውንቶም ምስ ለበሱ ኸኣ ብቐጥታ ናብ ቪያ ጅዳ ገጾም ተጓዕዙ። ቻው ረዛነይ፣ ሎሚ ምሸት የራኽበና። ሕራይ ዶ? ምስ በላ ወዲ ረዛን ንኽፈላለዩ ብኽልተ ኢዳ ሓቒፋ ምስዳድ ኣበየቶ ረዘነት። ኣቲ ረዛነይ፣ ከምኡ እንዶ ኣይትግበሪ። ኪዲ እባ ስቕ ኢልኪ ገዛኺ እተዊ፣ ምሸት መታን ብዘይ ጸገም ክንራኸብ። ብምባል ካብ ሕቑፉ ብሓይሊ ደፊኡ ፈለያ። ሕራይ፣ ናይ መወዳእታ በል ሓንቲ ግዜ ስዓመኒ ማትየ። ኢላ እንደገና ተሓቖፈቶ። እምዋ ኢሉ ምስ ሰዓማ ኸኣ ንብዓት ስለ ዝሰዓራ ብቐጥታ ገጻ መሊሳ ቀልጢፋ ንገዛ ኣተወት። ማዕጾ ካንሸሎኦም ብዘይ ልባ ከይዓጸወቶ ስለ ዝኣተወት እውን ወዲ ረዛን ንድሕሪት ተመሊሱ ቀስ ገይሩ ክዓጽዎ ከሎ እቶም ተኣሲሮም ዝነበሩ ኣኽላባት እንዳ ኣቶ ቀላቲ ስለ ዝሰምዕዎ ብሓባር ነብሑ። ረዘነት ድምጺ ኣኽላባት ሰሚዖም ኣቦኣ ከይትንስኡ ብምፍራህ ብጉያ ናብቲ ተገፍቲኑ ዝነበረ ክሽንኦም ኣተወት። እንታይ መዓት እዩ ወሪዱኒ ወደይ? ሕጂ ደኣ ከመይ ገይረ እየ ካብ ጥፍኣት ዘድሕና? ናብ ሱዳን ዝወስደና ሰብ ከ ኣበይ እየ ክረክብ እየ? ኣታ ኣምላኽ፣ እንታይ ገይረካ? ንምንታይ ንበይነይ ፈጢርካኒ? ወለዲ ተዝህልዉኒ እኮ ንዓኣቶም ናብ ወለዳ ሰዲደ ንረዛነይ ንሓዳር ምሓተትኩዋ። ቀሲንና ኸኣ ብሰላም ምነበርና። ንዓይ ወሊድኪ ኣብ ሽግር እዚ ዘውደቕክኒ ኣደስ ብሓቂ ዶ ኾን ኣብ ዓለም ቀሲንኪ ትነብሪ ትህልዊ ትኾኒ? ካብ ሰብ ከም ዘይተፈጠርኩስ ንዘፍቅራን ተፍቅረንን ጓል ጓልኩም ሃቡና ኢሎም ዝሓቱለይ ወለዲ ወይ ቤተሰብ ክስእን። ዓኽ ብምባል ብወላዲቱ ኣማረረ ወዲ ረዛን። ጋይም ኣይዓመፀንን ኣብሻይ። በለት ምሕረት ንወላዲታ ብሕፍረት ርእሳ ደፊኣ። ወይለክ እሞ እንታይ ኣሚንክ ደኣ ኣይሕፀ ኣይመርዓ ባዕልኺ ክብሪ ክወፊኽሉ እሞ። ዋይ እንድዒ ተረድኣንን ኣንቲ ብሻይ። ብምባል ዘርባዕባዕ በለት ምሕረት። በቃ በሊ ሕይት እምብዒ ኣኽለኪ። ወይለክ ኦሮማይ ኮይኑ እዩ ንሱ። ብምባል ትኩር ኢለን ጠመታ እሞ። ሕራይ በሊ ጋይምሲ ወዲ ኣቦኺ ወሉ እዩ። እቱ ተስፋይ ዝበሃል ዘሎ ወዲ ኸ ወዲ መን እዩ? ምስ በልኣ እንደገና ብስምባደ ልባ መለቖት ምሕረት። ዋይ ተስፋይ ዝበሃል ዝፈልጦ የብለይን። ድማ በለት። ፍርሃን ሓሳባት ልባን ኣብ ገጻ ኸይንበብ ስለ ዝሰግአት ርእሳ ደፊኣ። ከመይ ዘይትፈልጥዮ? ንምንታይ ደኣ ብሕልምኺ ተስፋይ እናበልኪ ስሙ ክትጽውዒ ትሓድሪ ዘለኺ እሞ? ዋእ ኣልዕል ኣቢሉ እዩ ሃብቶ ከምኡ ኢልኪ። ኣነ ተስፋይ ኣይበልኩን። ዋእ እንታይ ክረክብ ኢሉ እዩ ደኣ እሞ ኣልዕል ኣቢሉ ተስፋይ ኢላ ዝብል ሃብተ? እንድዒ እንታይ እሞ ፈሊጠ ኣነ? ኣቲ ቆልዓ ህፃውንቲ ይኮና ንሕና ብሓሶት ንጥበር። ኩላ ኩነታትኪ ንሪኦ ኢና ዘለና። እሞ እንታይ ረኺብኪ ደኣ ብዕብራን ክትሞቲ ደሊኺ ዘለኺ? ሃብተ ብርትዓኪ ኣሎ ድዩ እዛ ጓለይ? በለኣ ወላዲታ ብመስወድ ማለት ብመፅሓሪ ሓዊ ገይረን ካብ መጎጎ ረመፅ ኣውፅኤን ናብ ምድጃ እናደፍኣ። እንታይ ኢሉ ክብርትዓኒ? እንድዒ እሞ እንታይ ደኣ ኾንኪ ነፍሰ ስጋ ክትውድእ ኣለኺ? ዋይ ብነፍሰይ ኣይጠዓኹን። ኣብዚ ልበይን ማዕናጦይን ኩሉ ግዜ እዩ ዘሕመኒ። ዋይ ጓለይ ልብኽን ማዕናጦኽን እናሓመኪ ደኣ እሞ ንምንታይ ስቕ ኢልኪ ሕክምና ዘይትረኣይ? በቃ ሕይስ ናብ ኣስመረት ሓፍተይ ከይደ በስመራ ክረአ እየ። ቀልጢፍኪ ኸይድኪ ተረኣይዎ። ከቢድ ሕማም ተሰኪምኪ ኸ ክሳብ ሎሚ ዘጽንሕ ከ እንታይ ነይሩኪ? ነቶም ቆልዑት ምስ ሔውቶም እናሓጎኦም ግደፍ እዮም። ሓማትኪ እንተዘይጥዕምዎን ግን ናባይ ኣምፂኦም ሒዘልኪ ክጸኒሕ እዛ ጓለይ። ሕራይ ብቻይ ማዕረይ ከይደ በሊ። ኢላ ብድድ በለት ምሕረት። ዋ ጽንሒ እባ እሞ ጸብሒ ክሰርሕ እሞ ተመሲሒ ክትኸዲ። ብምባል ብኢዳ ሓዛ። ግደፍኒ ብሻይ ሕይ ቀልጢፈ ንገዛ ክምለስ ኣለኒ። ሃፍተ ሎሚ ዕርፍቲ ስለ ዝኾነ ናይ ትሕለፍ ወረቐት ከውፃለይ ምእንቲ ክነግሮ ኣለኒ። ከይደ ደኣ ደሓን ወዓሊ። ኢላተን ዘብዘብ በለት ምሕረት። እቲ ኣብ ኣፍ ደገ ህድሞ ተጋዲሙ ዝነበረ እርጋን ዘርከቦ ጃምቦ ከልቦም እውን ብድድ ኢሉ ጭርኡ ወስወስ እናኣበለ ደድሕሪኣ ሰዓበ። ዋይ ጃምቦ ኸፋንወኪ ደድሕሪ ክመጽእ ኣሎ ምሕረት ጓለይ። ዋይ፣ ለካ እዚ ፍቕሪ ሳብ ኩሉ እዩ። ፍቕሪ ጃምቦን ምሕረት ጓለይሲ ንበይና እያ። እናበላ ናብ ገዘን ኣተዋ ወይዘሮ ስላስ። ንዓ ግዳ በያኻ ቅልጥፍ ኢልካ ናብ ኣስመራ ክኸይድ ወረቐት ኣውፃለይ። በለቶ ምሕረት ነቲ ኣብ ደንቦም ድጉሪ ክጸርብ ዘጸንሓ በዓል ቤታ። ናብ ኣስመራ ዳ እንታይ ደልየ ክትከዲ? ሓተተ በዓል ቤታ ብስምባደ። ክሕከም ግዲ? ዋ፣ እንታይ ኾንክ ዳ ትሕከሚ? እዋ፣ እንታይ ስለ ዝኾንኩ ዲኻ ንገዛ ናይ ጣዓየትን ዘላ ኢልካዮ? ንገዛኹም ዳ እንታይ ኣይጣዓየትን ዘብል ኣለኒ? ባዕላቶም ዶ ብዕብራን ክትሞት ከም ዝደለኺ ይርእይኹ የለውን? ሕራይ ኪድ በል ደሓን ሕጂ። ካብቲ ምምሕዳር ይሕለፍ ወረቐት ኣውጻለይ። ጽባሕ ኣንጊሄ ናብ ኣስመራ ኸይደ ክሕከም እየ። ኢላቶ ናብ ቤታ ኣተወት ምሕረት። እዞም ቆልዑ ኸ ምስ መን ገዲፍክዮም ዳ ጽባሕ ክትከዲ? ሓተተ ሃብተ ደድሕሪኣ ስዒቡ። ምስ ኣደይ ይገድፎም። ክንደይ ዶ ክጸንሐ? ዘይንሳልስተ እየ ዝኸይድ ዘለኹ። ኣደይ ዳ እሞ ትኽእሎም ድያ እሞ? ሕራይ በል ደሓን ከይደ ንሕክምና ኢለ ወረቐት ከውጻልክ እየ ኢልዋ ከደ ሃብተ። መዓልኪ እዛ ጓለይ ብርኽቲ። በለታ ምሕረት ነታ ኣብቲ ወዲ ረዛን ዝተወለደሉ ጎደና ኮፍ ኢላ ፀሓይ ክጽሎ ዝጸንሓታ ጓል ትኩር ኢላ እናጠመተት። እውይ፣ ከመይ ውዒልክን ኣደ? መጺኽን እምበር? ክምለስ የልክን ምስ ከድክን እንዲኽን ደኣ ነዊሕ ጠፊእክን። በለታ የሩካቤል በቲ ሓንቲ መዓልቲ ዝረኣየታ ኣለልያታ። ምስ ወዲ ረዛን መራኸቢ መታን ክትኮና ብሃንቀውታያ ክትጽብያ ቐንያ። ወሓቂ ኽዛ ጓለይ ብርኽቲ፣ ቅጥፍ ኢለ ኸይምለስ ምስ ቆልዑ ይጠዓመንን ኮይኑ እዩ። ንተስፋ፣ ንማቴዎስ ከረኽብክዮ ዶ? ሓተተት ምሕረት ዳሃይ ወዳ ንምፍላጥ ተረቢጻ። እወ፣ እወ፣ ረኺበዮ። መጺእክን ከም ዝነበርክን ነጊረዮ። ዋይ፣ እሞ እንታይ ደኣ ኢልኪ? ኣድራሽኡ ደሞ ሕጅ ክለ ኽዛ ጓለይ? እወ ኣለኒ። እቲ ዝዕለሉ ቦታ ነጊሩን ኣሎ። ክወስደክን እየ። ዋይ፣ ሕራይ እዛ ጓለይ ብርኽቲ። ብርክኺ ይጽናዕ። ምስ በለታ፣ መጻኹ በላ ማማ። ኢላ ናብ ገዛ ኣተወት የሩካቤል። ድሕሪ ቁሩብ ደቓይቕ ከኣ ሸጥ ዝበለ ስረን ጽቡቕ ጎልፎን ለቢሳ ንእሽተይ ሻሽ ተወንዚፋ ተመልሰት። ኣቲ ማዓረይ፣ ማቴዎስ ደኣ ኣበይ ድዩ ዝነብር ዘሎ ሕጂ? ሓተተት ምሕረት ደድሕሪ የሩካቤል እናሰዓበት ኣብ ጉዕዘአን። ኣብ ጣባ እዩ ዝነብር ዘሎ ማማ። ኣበዩ ጣባ ኸዛ ጓለይ ብርኽቲ? በዚ ንኺዳነ ምሕረት ሓሊፍካ ዘሎ ገዛውቲ እዩ። ዋይ፣ ወሪዱኒ። እቲ ኪዳነ ምሕረት ሲ ኣበይ ለየልክኒ ኢኺ? ደሓን፣ ሕጂ ናብኡ ንኸይድ ስለ ዘለናስ ከርእየክን እየ ማማ። ሕራይ እዛ ጓለይ። ኣብቲ ጸባ ዝበልክዮ ደኣ ምስ መን ይነብር ኣሎ እሞ? ኣብኡ ምስ ሓንቲ ፀሓይነት ዝብላ በዓልቲ ድኳን። ኢላ ሰሓቓ ክትገትእ ተቓለሰት ዮርካቤል። ምሕረት ጣባ ክትብል ጸባ ምባላ ኣስሒቕዋ። ዋይ፣ ደሓንቲ እቶ መጸጊዒ ዝኾነቶ። ብምባል ዝምበለት ምሕረት። ኣንቲ ማዓረይ፣ ብምንታይ ከ ደኣ ይናበር ኣሎ? ስራሕ ኣለዎ ዶ? እዋ፣ ስራሕ ደኣ ይህልዎ ይኸውን እዩ። እንታይ ደኣ ክበልዕ ኢልክኖ? ኣደ እንታይ ክንዲ ማቴዎስ? ሓተተታ የሩካቤል ብዛዕባኡ እምብዛ ምግዳሳን ምሽቓላን ገሪምዋ። እ? እንታይ ኢልኪ ማዓረይ? በለት ምሕረት ብስምባደ። መልሲ እቲ ሃንደበታዊ ሕቶ ጠፊእዋ። ማቴዎስ እንታይ ክንድዩ? ወድና እንድዩ። ኣይትፈልጥዮን ዲኺ? ተመሊሳ ሓተተታ ምሕረት። ይፈልጦ እባ። ኣበይ ዲኽን ትፈልጠኒ ኣደይ ባህጉ? ኣብ ሞያ። ቀሪብና ዶ መዓረይ? በለታ እታ ደድሕሪ የሩካቤል ትጓዓዝ ዝነበረት ምሕረት። ካብ ሓድሽ ዓዲ ናብ ኪዳነ ምህረት ብእግሪ ምጓዓዝ ኣዝዩ ነዊሕ ኮይኑ ስለ ዝተሰምዓ፣ ገጽ ወዳ ንምርኣይ ተሃዊኻ እምበር፣ መገዲ ሓድሽ ዓድን ኪዳነ ምህረትንሲ ካብ መገዲ ዓዲ ባሕሮን ዓዲ ጸጓርን ኣይርሕቕን እዩ ነይሩ። እዋ፣ ቀሪብና ኢና። በለታ እታ ብሸጓሹግ ሓድሽ ዓድን ገዛ ብርሃኑን ተጠዋውያ ናብ እንዳ ብሽኮቲ ኣለም መሓረና ቅልቅል ዝበለት ዮርካቤል። ሕራይ እዛ ጓለይ ብርኽቲ፣ ንዓኺ ኸኣ ኣድኪመኪ ትሓዝለይ። በለት ምሕረት ገጽ ወዳ ንምርኣይ እናተሃወኸት። ኣይ፣ ጸገም የለን ማማ። በለት ዮርካቤል ብጎቦ ዓይና ናብ ምሕረት እናጠመተት። ብማይ ኣባሻውል ሰንጢቐን ናብ እንዳ ሚኒችፔ ገጸን ምስ ተጓዕዛ ኸኣ ምሕረት ነቲ ከባቢ ስለ ዘለለየቶ፣ ኣቲ መዓረይ፣ ናብዚ እንዳ ኣውቶቡስ እንዲና ደኣ መጺና። በለታ ከም ገለ ዝፈልጥዋ ሰባት ከይረኽብዋ እናፈርሀት። እወ ማማ፣ ቤተ ክርስቲያን እንዳ ኪዳነ ምህረት እኮ እዚ ብቅድሜና ዘሎ እዩ። ብምባል ናብታ ኣብ 1969 ዓመተ ምህረት ከም ዝተሃንጸ ዝንገረላ ቤተ ክርስቲያን እንዳ ኪዳነ ምህረት ኣመልከተትላ። ንህንጻ እንዳ ሚኒችፔ ሕልፍ ምስ በላ ኸኣ ነቲ ናብ ማይ ኣባሻውል ዝወስድ ገፊሕ ጎደና ሰንጢቐን ሰገራ እሞ ድሕሪ ሓጺር ጉዕዞ ኣስካላ ኪዳነ ምህረት ክድይባ ጀመራ። ምሕረት ብቐጥታ ናብቲ ቀጽሪ ናይቲ ቤተ ክርስቲያን ብምኻድ፣ ኣቲ ኪዳነ ምህረት ኣደይ፣ ይቕረ በልለይ። ሽግረይ ክፈትሕ ሓግዝኒ ኣደይ መዓረይ። ወደይ ብሰላም ክሓቁፍ ሓጢኣተይ ቀንጥጥለይ ኣደይ መዓረይ። እናበለት ኣብቲ መንደቕ ተጸጊዓ ሰለስተ ግዜ ተሳለመት። ዮርካቤል እውን ደድሕሪኣ ኸይዳ ተሳለመት። ክልቲኤን ተትምኒተን ብጸሎት ኣዕሪገን ገጸን ምስ መለሳ ኸኣ ዮርካቤል በታ ወዲ ረዛን ዝሓበራ መሰረት ነቲ ካብ ሹቕ ናብ ጃልያ ገጹ ዝወስድ ጎደና ተኸቲላ ቁሩብ ምስ ተጓዓዘት ንእንዳ በጠበጥ ከተናዲ ዕንይኒ በለት። እቲ ገዛ ኣብዚ ድዩ መዓረይ? ሓተተት ምሕረት ገዛ ከም ዝጠፍኣ ካብ ኩነታት ዮርካቤል ተገንዚባ። እወ፣ ኣብዚ እዩ። ኣበየናይ ምዃኑ ግን ኣይፈለጥኩን። ደሓን ኣብዚ ዘሎ ገዛ ኳሕኲሐ ክሓትት እየ፣ ጽንሕኒ እሞ ኣብዚ። ብምባል ናብቲ ኣብ ቅድሚኣ ዝነበረ ማዕጾ ቀሪባ ኳሕኩሐት። ሓንቲ ቀዳድ ነጸላ ዝተኸድና ሰበይቲ መን ኢኻ ከይበላ ማዕጾ ከፊተን ውትፍ ምስ በልኣ ኸኣ ሰንቢዳ በተግ በለት ዮርካቤል። መን ደሊኺ እዛ ጓለይ? ምስ በልኣ ህድእ ኢለን ግን እታ ብዛዕባ ወዳ ጥራይ ትሓስብ ዝነበረት ምሕረት ንማቴዎስ? በለት ንዮርካቤል ቀዲማ። መን እዩ ማቴዎስ ከ? ሓተታ እተን ሰበይቲ ናብ ምሕረት እናጠመታ። ኖ፣ ኖ፣ ንማቴዎስ ኣይኮናን ደሊና። እንዳ በጠበጥ ኢና ደሊና ኣደ። በለተን ዮርካቤል ሽዑ ቅልጥፍ ኢላ። ኣሃ፣ እንዳ በረኽቲ ደኣ እታ ተኸፊታ ዘላ ገዛ እያ። ብምባል ናብታ ኣብ መንጽረን ዝነበረት ገዛ ኣመልከታለን። ውይ፣ ሕራይ የቐንየልና ማማ። ብምባል ገጻ መለሰት ዮርካቤል። መን ኢኻ እቶ? በለት ማማ በረኽቲ ካብ ውሽጢ ማዕጾኣ ምስ ተኳሕኩሐ። እንደገና ደጊሙ ምስ ተኳሕኩሐ ኸኣ፣ እዋ፣ መን ደኣሉ ዝኹሕኩሕ ዘሎ? ኢላ ቅልቅል በለት እሞ ንየሩካቤልን ንምሕረትን ኣብ ኣፍ ደገ ገዛኣ ደው ኢለን ምስ ረኣየተን፣ "ደሓን ዲኽን ደኣ ኣብ ኣፍ ደገ ደው ኢልክን? ንመን ኢኽን ደሊኽን?" በለት ካብ ጽፍሪ እግረን ክሳብ ጸጉሪ ርእሰን ትኩር ኢላ እናጠመተት። "ደሓን ኢና ኣደ፣ ንማቴዎስ ኢና ደሊና።" በለት የሩካቤል ንምሕረት እናጠመተት። "ማቴዎስ ደኣ ሎሚ ዘይመጸ?" "እዋይ፣ ኣይመጸን። እሞ ኣበይ ደኣ ክንረኽቦ ንኽእል?" "እንድዒ፣ ናብ ገዝኡ ዘይትኸዳ?" "ገዝኡስ ኣይሓበረናን፣ ናብዚ እዩ ሓቢሩኒ ነይሩ።" "እሞ ንዕነ እተዋ ተጸበዮ እንዶ።" "ኖ፣ ኖ፣ ኖ፣ ደሓን ቁጽሪ ስልኪ ናይ ገዝኡ ሂቡኒ ስለ ዘሎስ ቴሌፎን ክድውለሉ እየ። የቐንየልና ማማ።" ኢላታ ተበገሰት ዮርካቤል። ምሕረት እውን ምልክት ናይቲ ወዳ ዝርከበላ ገዛ ንምጽናዕን ንምፍላጥን ንየማነ ጸጋም እናጠመተት ደድሕሪ ዮርካቤል ሰዓበት። ዮርካቤል ንምሕረት መሪሓ ፈቐዶ ድኳናት እናኣተወት፣ "ቴሌፎን እንተሊኩም ግዳ ሓንሳብ ኣደውሉኒ" እናበለት ሓተተት። ኣብተን ኣብቲ ጎደና ናይ ጃልያ ዝርከባ ውሑዳት ድኳናት እናኣተወት እናወጸት ሓቲታ ስለ ዘይረኸበት ከኣ ንላዕሊ ገጻ ቀጸለት። "ዋይ፣ መደወሊ ቴሌፎንስ ይረኸብኩን። ግን ደሓን በዚ ጌርና ናብ ጣባ እንደይብ እሞ ኣብኡ ንሓትት ዋላ። ተሲእናዮ ኸኣ ቴሌፎን ናብ ዘለዎ ቦታ ኸይድና ንድውለሉ ዋላ።" ኢላ ናብ ጣባ ገጻ ክትድይብ ንእንዳ ፎርኖ እንዳ ኣልፋ ሓሊፍካ ንየማን ወገን ዘላ ናብ ጣባ እትወስድ ኣስካላ ክድይባ፣ ኩራራ ኸኣ ኣስካላ ክወርድ ጎፍ ንጎፍ ተራኸቡ።